ብትል ከርዩ ሓወይ ብትል ኣበይ ተፈለማሪ። ናጽነት ጥዑም እዩ። ሕጂ ኸመይ ኣለኺ እንተልኩምኒ፣ ምስ ኩነታት ርእሰይ ጽቡቕ የለኹን። ግንከ ግንባረይ ዝሃብኩላ ዕላማ ተዓዊቱ። ኣነ ኸኣ ኣብ ነጻ ሃገረይ ኮይነ ነዚ ንፋስ እዚ ከተንፍስ እንኳዕ ነጻ ኤርትራ ከይረኣኹ ኣይሞትኩ። እታ ብሌን ዓይንን ቅልጽም ናይ ማሕበር ቲያትር ኣስመራ ዝነበረት ተበርህ ተስፎነይ ኣብ 1999 ካብ ዝበለቶ እዩ። ተበርህ ተስፎነይ ካብ ኣቦኣ ኣቶ ተስፎነይ ኣብርሃን ኣዲኣ ወይዘሮ ኣብርህ ባህጉን ኣብ 1949 ኣብ ሃዘሞ እምባብዳሓን ዝበሃል ዓዲ ተወልደት። ገና ጓል 1 ዓመት ህጻን እንከላ ኣቦኣ ዓስከር እንግሊዝ ኢሉ ምስ ተኸትበ ፈጺሙ ኣይተመልሰን። ክሳብ ጓል 6 ዓመት ትኸውን ከኣ መሓሳኣ እናጓሰየት ምስ ኣዲኣ እያ ዓብያ። ሓደ መዓልቲ ግን ተበርህ ምስ ኣዲኣ ናብ ኣስመራ መጻ እሞ ኣቦኣ ካልእ ሰበይቲ ተመርዕዩ ስለ ዝነበረ ኣዲኣ ንተበርህ ምስ ኣቦኣ ገደፈታ። ምስ ሰይተቦኣን ኣቦኣን ድማ ናብራ ጀመረቶ። እንተኾነ ተበርህ ናብራ ፈጺሙ ኣይጠዓማን። ምስታ ትጭኩና ዝነበረት ሰይትቦኣን ምስቲ ዘይግደሰላ ወላዲኣን ፍቕሪ ኣብ ትደልየሉ እዋን ፍቕሪ ስኢና ንዳርጋ 2 ዓመት ጸንሐት። ብኸምዚ እናነበረት ከላ ኸኣ ሓደ መዓልቲ ኣባ ሓጎኣ ባዕለይ ከዕብያ ኢሉ ወሰዳ። ከይጸንሐ ኸኣ ኣብ ቤት ትምህርቲ ኣግኣዝያን ዝበሃል ትምህርቲ ኣጀመራ። ተበርህ ብፍቕሪ ናይ ዓባያን ኣባ ሓጎኣን ተተባቢዓ ኣብ 1 ዓመት ቀዳማይን ካልኣይን ክፍሊ ብሓንሳእ ጠቕሊላ ኣብ መበል ታሽዓይ ዓመት ዕድሚኣ ናብ ሳልሳይ ክፍሊ ሓለፈት። ካብዚ ግዜ እዚ እያ እምበኣር ተበርህ ነቲ ስነ ጥበብ ናይ ደርፊ ዝጀመረቶ። ንሳ ምስ መሓዙታ ብምዃን ኣብ ግዜ ዕረፍቲ ዝወጻሉ ዝነበራ እዋን ናይ ትምህርቲ ከም ንኣሽቱ መጠን ተኣኪበን ዝተፈላለየ ናይ ቆልዑ ደርፍታት ይደርፋ ነበራ። ተበርህ ከኣ ምድራፍ ሓደ ካብቲ ኣዝዩ ዝምስጣ ጸወታ እዩ ነይሩ። ካብዚ ቀጺላ ትምህርቲ ኣቋሪጻ ስራሕ ጀመረት። ክሳብ ጓል 14 ዓመት ትመልእ ድማ ኣብ ዝተፈላለየ ስራሕ ተጸሚዳ ትሰርሕ ነበረት። ሓደ መዓልቲ ሓንቲ ባንድ ካብ ኢትዮጵያ መጸት እሞ ክትርኢ ተሃንጠየት። መእተዊ ገንዘብ ካብ ዘምጸአት ኣምጺኣ ድማ ነቲ ምርኢት ንምክፋል ኣብ ሲነማ ኦዴን ኣተወት። ኣብቲ ምርኢት ብዙነሽ ዝደረፈታ ደርፊ ኣዕበደታ። ካብ ሓንጎላ ድማ ፍጹም ክትወጽእ ኣይከኣለትን። ካብ ደርፊ፣ ካብ ትምህርቲ እንዳተፈደስኩ ፕሮባ ክገብር ይኽእል እየ። እንድሕራ ጥራሕ የእትዉኒ እምበር፣ ካብ ትምህርቲ ተፈዲሰ ድማ ቀዳመ ሰንበት እዮም ደርኢ ዝኾኑ፣ ከምቲ ናይ ብዙነሽ፣ ሽዑ ከዓ ደሪፈ ከዓ ንሶኒ ትምህርተይ ሓሳብ ገይረ። ጓል 14 ዓመት ኣብ ዝመለአትሉ እዋን ዓባያ ብዘምጽኣትላ ስራሕ ግን ናብ ሱዳን ከደት እሞ ኣብኡ ምስ ሓንቲ ኤርትራዊት ሰበይቲ እንዳ ሜስ ስራሕ ጀመረት። እንተኾነ ብዙሕ ከይደንጎየት ስለ ዝጸልኣቶ ናብ ኣስመራ ተመልሰት። ካብዚ ቀጺላ ናብ ባጽዕ ብምውራድ ኣብ ሓደ ባር ከም ተሓዚት ገንዘብ ኮይና ትሰርሕ ኣብ ዝነበረትሉ እዋን እቲ ንህይወታ ዝለወጠ ዕድል ኣጋጠማ። ንሱ ድማ ማሕበር ቲያትር ኣስመራ ትበሃል ማሕበር ከም ዝተመስረተት ምስ ሰምዐት ተቐላጢፋ ናብ ከመይ ኣስመራ እንታይ ተመልሰት። ይግበር ኢለ ሓቲተ እየ ንሰባት፣ ምሽ ንቤት ትምህርተይ፣ ንሰባት። ሰባት ከኣ ይብሉኒ፣ "ቧ፣ ደብዳበ ጽሒፍኪ ትኸዲ የትውኺ" ኢሎምኒ። ገርም። ደብዳበ ጽሒፈ ከእትውኒ፣ ደብዳበ ጽሒፈ ማሕበር ቲያትር ኣስመራ ኢለ ወሲደ ኣብ ኢደይ ሒዘያ። ሰዓት 5 ፈዲሰ ካብ ቤት ትምህርትና ነታ ደብዳበ ሒዘ ኣስከላ ድይብ ድይብ ምስ በልኩ ውሽጢ ካንቸሎ ኣትየ ምስ በልኩ ኣቶ ብርሃን ጸንሓኒ። "እንታይ ዝኾንኪ፣ እንታይ ዝኾንኪ እዛ ጓለይ?" ኣነ ኸዓ፣ "ዋ፣ ማሕበር ክኣቱ ደልየ።" "ስኺ ንእሽተይ፣ ንእሽተይ ቆልዓ። ክእለት እየ ደልየ፣ ክኽእል ደልየ ምሳኻትኩም እምበር ጽቡቕ ኣለኹም፣ እወ ንእሽተይ እየ።" "ጓል ክንደይ ዓመት ኢኺ?" "ኣነ 12 እየ።" "እንታይ ትመሃሪ?" "ሕጂ እወ ሓምሻይ ወዲኤ ቻርተር ጀነራል ክሓልፍ እየ።" "እሱ ምስ ወዳእኺ፣ ትምህርቲ ወዲእኺ ምስ ተዓጽወ ምጽና" ኢሎም። "ኖ፣ ኖ፣ ኣነ እዚኣ ደብዳበ ሕጂ እየ ምጽያ፣ ሰንቢዳ ሽዑ እዛ ልበይ ቆልዓ ኮይነ። ሕጂ እዛ ደብዳበ ሕጂ እየ ምጽያ። ሕጂ እሞ ተቐበሉ ንስኹም፣ ሽዑ መዓዝ መጽእ ኸዓ ንገሩኒ።" እዋይ፣ ስምዒት ኣለዋ ማለት እዩ እዛ ቆልዓ ኢሉ ብልቡ ሓሚኒ። ሕጂ ተቐቢሉኒ፣ ንዒ በል ጸንሒ እተዊ። ምስ ለተብርሃን ትበሃል ናይ ቀደም መማህርታን መሓዛኣን ድማ በቲ ዝነበራ ክቱር ድሌትን ዝንባለን ናይ ደርፊ፣ በቲ ምንቅስቓስን ጥዑም ድምጽን ኣብ 1962 ኣባል ናይ ማሕበር ቲያትር ኣስመራ ማታኣ ንምዃን በቕዐት። እንተኾነ ስድራ ቤታ ክትምርዓዊ ኣለኪ ኢሎም ስለ ዘጨነቕዋ፣ ንሳ እውን ካብ ዘረባ ንምድሓን ሕራይ በለቶም። ካብ ማትኣ ድማ ተፈልየት እሞ ተመርዓወት። እንተኾነ በቲ ሓደ እቲ ክቱር ስምዒት ናይ ምድራፍ ዓዚዝዋ፣ በቲ ሓደ ኸኣ ሓዳር ገይራ ኣብ መንጎ ተቐርቀረት። ተበርህ ግን ካብ ሓዳርን ውላድንሲ እቲ ህይወታ ምሉእ ዘወፈየትሉ ስነ ጥበብ ደኣ መረጸት። ካብ ገዛኣ ብምህዳም ከኣ ተፈላለየት። ናብ ማትኣ ድማ ተጸንበረት። ንሳ ብኣስረስ ተሰማ ዝቐርቡላ ዝነበሩ ግጥምን ዜማን ተሓጊዛ ድማ ካብቲ ግዜ እቲ ጀሚራ ኣብ ዓውዲ ስነ ጥበብ ናይ ማትኣ ብምዃን ንሓርነትን መሰልን ህዝቢ ኤርትራ ኣዝዮም ብዙሓትን ዘይምነውን ደርፍታት በቲ ጥዑም ድምጻ ነቶም ናይ ሱሳታት ዝነበሩ መንእሰያት ኤርትራ ናብ ቃልሲ ከም ዝውሕዙ ዓቢ እጃም ኣበርከተት። ኣብ ውሽጢ ሓጺር እዋን ድማ ልብን እዝንን ኣፍቀርቲ ሙዚቃ ሰሊባ እዚ ዘይበሃል ኣድናቖት ኣትረፈት። እቲ ጽምው ዝነበረ ህይወታ ኸኣ ሳላ ጎረሮኣ ብሃንደበት ብወኻዕታን ብጨብጨባን ስልማትን ኣፍ መስፈሪኡ መሊኡ ፈሰሰ። ተበርህ ካብ 10 ታሕሳስ 1966 ክሳብ 5 ጥሪ 1967 ኣብ ኢትዮጵያ ዝተኻየደ ናይ መጀመርታ ስነ ጥበባዊ ጎስጓስ ዑደት ናይ ማትኣ ምስ ብጾታ ብምዃን ዕዙዝ ኣበርክቶ ኣብ ሕልና ኤርትራውያን ኣብ ኢትዮጵያ ዝነበሩ ዘይሃስስ ሃገራዊ ስምዒት ከም ዝሓድሮም ገይራ እያ። ንሳ ኣብ ርእሲ እቲ ኣብ ስነ ጥበብ ስነ ጥበባዊ ጎስጓስ ተበርክቶ ዝነበረት ምስ መምህር ኣስረስ ተሰማ እናተሓባበረት በቲ ዝገጥሙላ ዝነበሩ ግጥምታት ተሓጊዛ ብፍላይ ኣብ 1973 ስጋዕ 74 ብክልተ ዓበይቲ ኩባንያታት ኣሕተምቲ ዲስኮ ዝተሓትሙ ኣርባዕተ ዲስኮታት ከም በዓል ኩሕላይ፣ እመነኒ፣ ተማሃሩ፣ ሰዊት ለምለም፣ በዲልካንን ሓደራ ዝኸሓደትን ካልኦትን ዘጠቓልላ ደርፍታት በቲ ብመምህር ኣስረስ ተሰማ ዝተገብረላ ዓቢ ሓገዝን ዝወሃባ ዝነበረ ግጥምን ዜማን ተሓጊዛ ኣሕተመት። ኩሎም እቶም ማሕበር ኣጆኻ፣ ኣጆኻ፣ ኣጆኻ ሞራል ገይረ። ኣየናይ ፍናን። ልክዕ ከም ብዙነሽ በቀለ ትርግን። በደልካኒ ሓወይ በደል ኣበይ ተፈልየ እምበረ፣ ተፈልየ እምበረ። ህዝቢ ተባሊዑ። ተበርህ ኣብ ታሪኽ መስኮት ቴሌቪዥን ኢትዮጵያ ንመጀመርታ ግዜ ኣብ 1973 ብቋንቋ ትግርኛ ሓሙሽተ ደርፊ ብሓሙሽተ ዝተፈላለየ ኣልባሳት ዝተሰነየ ኣቕረበት። በዚ ኸኣ ንቴሌቪዥን ናይ ኢትዮጵያ ን40 ደቓይቕ ክትብሕቶ ከኣለት። ንሳ ኣብ መወዳእታ ናይ 1974 ኣብቲ ሓቢርና ንደሰት ወይ ጌት ቱጌዘር ዝብል ኣብ ኣዲስ ኣበባ ብዝነበሩ ኤርትራውያን ስፖርተኛታት ኣብ ዝተዳለወ መደብ ዝተዋህባ ናይ ትኬት ምሻጥ ውድድር ቀዳመይቲ ብምውጻእ ንግስቲ ናይታ ምሸት ወይ ኩዊን ኦፍ ዘ ናይት ተባህለት። እቲ ሽልማት ድማ ንሃገረ ስዊድን ኣብጺሑ ዝመልስ ነጻ ትኬት ናይ ኣየር ተሸለመት። ንሃገረ ስዊድን ምስ ከደት ድማ ኣይተመልሰትን፣ ኣብኡ ክትቅመጥ ጀመረት። እንተኾነ ግን ብዙሕ ከይጸንሐት ድሕሪ ሓደ ዓመት ብዝነበራ ሓያል ሃገራዊ ወኒ ኣብ ግንቦት 4 1975 ካብ ስዊድን ተመሊሳ ናብ ህዝባዊ ግንባር ሓርነት ኤርትራ ተጸንበረት። ምስተን ቀዳሞት ደቂ ኣንስትዮ ኣብ መዓስከር ብሌቓት ግቡእ ፖለቲካውን ወተሃደራውን ትምህርቲ ድማ ቀሰመት። ድሕርዚ ንሳ ምስታ ናይ መጀመርታ ጉጅለ ባህሊ ናይ ህዝባዊ ሓርነት ተመዲባ ንህዝብን ሰራዊትን ዘበራብሩን ዘነቓቕሑን ሰውራዊ ደርፍታት መዛሙርን ብምቕራብ ዝነኣድ ጎስጓሳዊ ስራሓታ ተበርክት ምንባራ ይዝከር። ተበርህ ኣብ መወዳእታ ናይ 1976 ኣብ ተዋጋኢ ሰራዊት ብፍላይ ከኣ ኣብ ቦጦሎኒ 351 ተመዲባ ኣብ ዓውደ ውግእ እውን ብትብዓትን ብጅግንነትን ተወፋይነትን ትዋጋእ ምንባራ ኣመስኪራ። ኣብቲ ህዝባዊ ግንባር ሓርነት ኤርትራ ኣብ 1977 ከተማታት ሓራ ንምውጻእ ኣብ ዝካየዱ ዝነበሩ ውግኣት ኣብ ከተማታት ናቕፋ፣ ኣፍዓበት፣ ደቀምሓረ፣ ሰገነይትን ካልኦትን ብጅግንነት ተዋጋእ ምንባራ ይዝከር። ኣብ ዝተፈላለዩ ውግኣት ድማ ኣርባዕተ ግዜ ተወጊኣ እያ። እንተኾነ ኣብቲ ብ1978 ኣብ ከባቢ ሰሓርቲ ዝተኻየደ ጽዑቕ ውግእ ብጅግንነት እናተዋግአት ብዘጋጠማ ናይ ርእሲ ማህሰይቲ ምቕዳድ ናይ ከበሮ እዝንን ኣዝዩ ከቢድ ስንክልና ኣጋጠማ። ጅግና ነይራ፣ ተባዕ ነይራ። እታ ናይ መወዳእታ መውጋእታ ጸላኢ ብጻዕቂ ምስ ወፈረ ብዚ ዝባን ሰሓርቲ ታንክታት ኣምሪሑ ኣብ ማእከል ጽርግያ ተገቲራ እያ። ሎምስ ድማ በዘን ሙሽሙሻት ኣምሓሩ ክንድፈር ኢላ እያ ወጺኣ፣ ሽዑ ርእሳ ትህረም። ስለዚ ተበርህ ኣብ ታሪኽ ህይወታ እቲ ዝዓበየ ቃላ ብግብሪ እተመስክር ተጋዳሊትን ስነ ጥበባዊትን ኢለ እየ ዝገልጻ። ብድሕሪ እዚ ተበርህ ኣብ ዝተፈላለዩ ክፍልታት ህዝባዊ ግንባር ብዓቕማ ከተበርክትን ክትእለይን ድሕሪ ምጽናሕ፣ ካብ 1983 ስጋዕ 1993 ኣብ ኣብያተ ጽሕፈት ህዝባዊ ግንባር ካርቱም፣ ፍራንክፈርት ድሕሪ ምጽናሕ፣ ኣብ 1993 ናብ ሃገራ ኤርትራ ተመልሰት። ከይጸንሐት ድማ ተጣየሰት፣ ህይወታ ክትመርሕ ድማ ጀመረት። እንተኾነ ስንክልናኣ እናበኣሰ ስለ ዝመጸ፣ ካብ ለካቲት 2004 ኣብ ትሕቲ ሚኒስትሪ ዕዮን ሰብኣዊ ድሕነትን ክትእለ ድሕሪ ምጽናሕ፣ ብዕለት 1 መጋቢት 2007 ብዘጋጠማ ሓደጋ ማኪና ኣብ ሆስፒታል ሓሊበት ተዓቐበት። ወጋሕታ ናይ ዕለት 2 ድማ ካብዛ ዓለም ብሞት ሕልሚ ዝጥዕም ደርፋ ንእሽተይ ቆልዓ፣ ቆልዓ 12 ዓመት ትበርህ ተስፉነይ። በአምሃርኛ አንድ ትንሽ ልጅ እንዲያው ህልም ነው የሚጥመው ድምፅዋና መልኳን። እንዲያው ይቺ ልጅ ብዓረብ ዋሕዳ ቀናያ እንታይ ደቤዶ፣ ብእንግሊዝ one little girl, beautiful girl sing famous girl፣ ብጥልያን una fanciulla። ዋይ ኣነ ኣያይ እንታይ ክገብር ሕጂ? ኣያይ ጋዜጣ እዩ ዘንብብ። እውይ እዛ ሽሙ ክሪኣ እዩ። እውይ እንታይ እየ ዝገብሮ? ተጸሊለ ክመውት። ኣብ ዓለም ወዲ ሰብ ብህይወት ኣብ ዝነብረለን ምጡናት ግዜያት ወይ ዓመታት ሕልንኡ ዝዓግበሉ ክቡር ስራሕ ሰሪሑ ክሓልፍ እቲ ኣዝዩ ተባሃጊ ነገር እዩ። እቲ ዝሰርሖ ስራሕ ድማ ንውሉድ ወለዶ እናተመሓላለፈ ብኽቡር ተዘኪሩ ይነብር። እዚ ክንብል ከለና ትርጉም ህይወት ክንዝርዝር ደሊና ዘይኮናስ፣ ነታ ኣብዘን ዝሓለፋ መዓልትታት ብ2 መጋቢት 2007 ብሞት ዝተፈለየትና ህብብቲ ድምፃዊት ተጋዳሊት ተበርህ ተስፉነይ ዘኪርና ገለ ክንብል ስለ ዝደለና ኢና። ድምፃዊት ተበርህ ተስፉነይ ብ1949 ተወሊዳ። ካብ ግዜ ንእስነታ ዝደፋፍኣ ብዝነበረ ሓያል ፍቕሪ ሙዚቃ ድማ ትምህርታ ኣቋሪጻ ናብቶም ኣብቲ ሽዑ እዋን ብሓያል ሙዚቃዊ ህርመቶምን ናይ ኣወዳድባ ሓይሎምን ዝፍለጡ ዝነበሩ ናይ ኤርትራውያን ማሕበር ሙዚቀኛታት ማለት ማትኣ ተጸንቢራ ክትደርፍ ጀመረት። በዚ ዝተተባብዐት ድምፃዊት ተበርህ ተስፉነይ ንኹሉ መሰናኽላት ናይ ህይወት፣ ጸቕጢ ስድራ ቤትን መግዛእታዊ ተጽዕኖን ተጻዊራ ኣብ መድረኽ ዓበይቲ ሃገራውያን ደርፍታት ከተበርክት ጀመረት። ቅድሚ ብሓዳር ምኽንያት ካብ ማትኣ ን2 ዓመት ምፍላያ ናብ ዝተፈላለያ ከተማታት ኤርትራ፣ ከረን፣ ባጽዕ፣ መንደፈራ፣ ካልኦትን ምስቶም ምሩጻት ደርፍታታን ፍሉይ ምንቅስቓሳታን ንህዝቢ እናመሰጠት ዑደት ተካይድ ነይራ። ስውእቲ ድምፃዊት ተበርህ ካብ 10 ታሕሳስ 1966 ክሳብ 5 ጥሪ 1967 ኣብ ኣዲስ ኣበባ ምስ ብጾታ ድምፃውያንን ሙዚቀኛታትን ማትኣ ብምዃን ኣብ ዘቕረበቶም ምርኢታት በቲ መረዋሕ ድምፃ ትደርፎም ዝነበረት ደርፍታት ኣብ ኣእምሮ ኤርትራውያን ተቐማጦ ኣዲስ ኣበባ ዘይሃስስ ዝኽሪ ኣሕደረት። መብዛሕትኦም ደርፍታት ትበርህ ግጥምን ዜማን ብመምህር ኣስረስ ተሰማ ዝተሰርሑ እዮም ነይሮም። ፍሉይ ናይ ድምፂ ትዕድልቲ ዝነበራ ትበርህ ናይቶም ዝተፈላለዩ ሰባት ዝቐርቡላ ዝነበሩ ግጥምን ዜማን ኣብ መድረኽ ወፂያ ብግቡእ ንምድራፎም ኣይትጽገምን እያ ነይራ። ብሓቂ እዚኣ ኸዓ ዳርጋ 37 40 ኪሎ እየ ዝምዘን ነይረ። ኩሕላየ ኣካል መሰንገለይ፣ ከውከኣልካ ዘክሮ ኣመለይ፣ ወለድኻ ኢዶም ኣይሰኣኑ፣ ብድሕረይኻ ንዓይ ዝኹንኑ። እዚኣ ማለት ኩሕላየ ኣካል መሰንገለይ፣ ከውካልካ ዘክራ መለይ፣ ወለድኻ ኢዶም ኣይሳኖም፣ ብድሕሬኻስ ንዓይ ዝኹነኑ። መብዛሕትኦም ደርፍታታ ናይ ፍቕሪ እኳ እንተመሰሉ፣ ውሽጣዊ ትሕዝቶኦም ግን ሃገራዊ ስምዒት ዘለዓዕሉ፣ ዓሚቕ ትርጉም ስለ ዝነበሮም፣ ብተደጋጋሚ ብሽማምንቲ ኢትዮጵያ ወትሩ ንኸይትደርፍ ትእገድ ነይራ። ሓንቲ ካብተን ህቡባት ደርፍታታ፣ እቲ ገዛና ዓቢ ህድሞ፣ ትዃን ቁንጪ መሊኦሞ፣ እንተ በዚ እንተ በቲ ፍቕረይ ማሪኽካኒ፣ ከመይ ድዩ ልዝብና ሓወይ ንዒቕካኒ፣ ከመይ ድዩ ትውዕልና ሓወይ መጀመርታ፣ ክትኮነኒ ክኾነካ ፍቕረይ ንዓኾታ። ትበርህ ነዛ ደርፊ ኣብ መድረኽ ወጺኣ ክትደርፋ ከላ፣ ብልዑል ስምዒት ተዓዘብታ እናተዓጀበት፣ እናሻዕ ንኽትደርፋ ትግደደሉ ግዜያት ነይሩ። ነዚ ብምዕዛብ እዮም ድማ ገዛእቲ ኢትዮጵያ ንኸይትደርፍ ዝእግድዋ ዝነበሩ። ድምጻዊት ትበርህ ኣብ ኣዲስ ኣበባ ኣብ ዝነበረትሉ እዋን፣ ኣብ ክልተ ዓበይቲ ኩባንያታት ዲስኮ ዝተሓትሙ ኣርባዕተ ዲስኮታት ኣበርኪታ። ኣብ 1974 ኣብ ኣዲስ ኣበባ ኣብ ዝተኻየደ ናይ ብዝሒ ቲኬት ምሻጥ ናይ ምሸት ሙዚቃዊ ምርኢት፣ ብብዝሒ ዝሸጠቶ ቲኬት ቀዳመይቲ ስለ ዝወጸት፣ ንሃገረ ሽወደን ከብጽሕ ዝኽእል ነጻ ኣየር ቲኬት ተሸሊማ። ካብ ሸወደን ብልዑል ሃገራዊ ስምዒት ናብ ሜዳ ተሰሊፋ። ትበርህ ቅድሚ ናብ ሃገረ ሸወደን ምኻዳ ኣስታት ሸሞንተ ዲስኮታት ኣሕቲማ ነይራ። ከመይ ከይዳ ኢሎም ኣለማያ ብጣዕሚ ጽቡቕ ድምፂ ኣለዋ፣ ሕልሚ ዝጥዕም ድምፂ ኣለዋ ኢሎም ተወልደ ረዳ ተሓጒሶም። እዚኣ ኣስምዕና ኢሎምኒ ኣስሚዐዮም። ምስ ኣስማዕኹም በቃ ሕጂ ስዕስዒት ትኽእል ዶ? እንተ ፈተናኪ ስዕስዒት ትኽእል ዶ? እስኹም ዝበልኩም ንኽኸይድ እኽእል እየ ኢለ። ስዕስዒት ፈቲኖም፣ እንዳ ስዕስዒት እዚኣ፣ እንዳ ሙዚቃ እዚኣ፣ እንዳ ተዋስኦ እዚኣ። ስዕስዒት ፈቲኖምኒ፣ ልክዕ ከምተን ኣዋልድ ዝኸድኦ ማሪንጊ እዩ። ማሪንጊ፣ ማሪንጊ፣ ሓንቲ ከምዚ ኢልና እንዳኻ ሳዕሳዕና ጽቡቕ ኣላ ኢሎም። ደሓር ከኣ ተዋስኦ ክነእትወኪ ኢና፣ ሓራይ ኢለ። ሰዓት ኣኺላ ከይደን ገዛ። መዓልቲ ኣኺሉ፣ ችነማ ኣዝማራ ዝጸናሕናዮ ኣቲና። ፈጥፈጥ እየ ዝብል ግን ኬርለስ ኮይነ ኣትየ። ኣትየ እምበኣር ይብል ሽዑ እንዳሳዕሳዕና። እምበኣር ኣብዘን ኣርባዕተ ደቂ ዝስዕስዓ ዘለዋ ሓንቲ ልክዕ ብዙነሽ በቀለ እያ። ከነቕርበልኩም ኢና። እዛ ሰብ እዚኣ ከይትሕፍርዋ፣ ንእሽቶ እያ። ከምኡ ክብሉ ከለዉ ኣነ እየ ንእሽተይ ነይረ። ይርእየኒ ነይሩ እቲ ህዝቢ። ቁሊሕ ኢለ እየ ዝጥምቶ ሓፊረ። ሕጂ ንእሽቶ እያ፣ ጣቕዒት እያ ትፈቱ። ሓደራ ሓደራ ኢና ንብለኩም እንዳበለ ኣለማያ እንዳሰሓቐ ኣኺላ ናተይ መዓልቲ መወዳእታ እዩ ገይሮም። ኣጆኺ ተወልደ ረዳ እሞ እንታይ እሞ ክብለካ እየ፣ ኣጆኺ ከምዚ ግበሪ፣ ኣጆኺ እታ ኣክሽን ብሕልፊ ከይትስሕት እያ። ኣለማያ ክሓሰካ ኣጆኺ። ኩሎም እቶም ማሕበር ኣጆኺ፣ ኣጆኺ፣ ኣጆኺ ሞራል ገይረ። ኣየናይ ፍናን። ዳጎየኹ ልክዕ ከም ብዙነሽ በቀለ ድርግም። በትል ካርዮ ሓወይ በትል ኣበየ ተፈለየ እምበረይ፣ ተፈለየ እምበረይ። ይል ትብል። ህዝቢ ተባሊዑ፣ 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 ተባሊዑ። ኣርባዕተ ግዜ ተዳጊሙ። ተባሊዑ ህዝቢ። በቃ። ሕጂ መበል ራብዓይ በሉ፣ ማይ ከነስትያ፣ ዕርፊ በልዋ። ኣብ ዝመጽእ ሰሙን ከኣ ክንደግም እንዲና፣ ሽዑ ከኣ ከነቕርበልኩም ኢና። ዕርፍ በልዋ ኢሉ ኣለማይ ካሕሳይ ነይሩ ሽዑ ኣጀንዳ። ፊዝ፣ ፊዝ፣ ፊዝ ተባሊዑ ህዝቢ። ደርፍታት ተበርህ ብድምጻዊት ሄለን መለስ ብሓድሽ ህርመትን ምዕቡል ኣመላልኣን ተደጊሞም ንህዝቢ ቀሪቦም፣ ዓቢ ተቐባልነት ከኣ ረኺቦም። እቲ ዝገርም፣ ደርፍታት ተበርህ ንናይ 60ታት፣ 70ታት፣ 80ታት፣ 90ታት፣ ከምኡውን ነዚ ዘለናዮ ወለዶ ብሓደ ሙዚቃዊ ስምዒት ይሃርም ምዃኑ እዩ። ተበርህ ብኣካል እምበር ብመንፈስ ካብ ኩሉ ኣፍቃሪ ሙዚቃ ዘይተፈልየት ድምጻዊት እያ። ንውሉድ ወለዶ ዝመሓላለፍ ሓወልቲ ሙዚቃ ዝገደፈት ትበርህ፣ ብዕለት 3 መጋቢት 2007 ኣብ መቓብር ሓርበኛታት ኣስመራ ሓመድ ኣዳም ብምልባስ ብሞት ተፈልያትና። ኣነ ዝፈትወን ደርፍታት ሰለስተ እየን። እሰን ከኣ እታ ቀዳመይቲ እኳ እቲ ገዛና ዓቢ ህድሞ ኤሪትራ ማለት እዩ። ስለዚ ዓቢ ህድሞ እዚኣ ሓንቲ፣ ሓንቲ ከኣ ኩሕላየ ኣካል መሰንገለይ፣ ከውክኣልካ ዘክሮ ኣመለይ፣ ወለድኻ ኢዶም ኣይሰኣኑ፣ ብድሕሬኻ ንዓይ ዝኹንኑ። እዚኣ ማለት ኩሕላየ ኣካል መሰንገለይ፣ ከውክኣልካ ዘክሮ ኣመለይ፣ ወለድኻ ኢዶም ኣይሰኣኑ፣ ብድሕሬኻስ ንዓይ ዝኹንኑ። እዚኣ ሳልሰይቲ እታ ዕሪ ዘፍቅራ፣ ርኢኹምዎ ዶ ግብሩ ክትከፍእ፣ ኣብ ጣውላ ተሰቒሉ ላምባ ዘጥፍእ፣ ኡፍ ይብላ ነታ ልቺ ማለት እዩ፣ ኣይፈልጥን፣ መስፍናዊ እዩ። ርኢኹምዎ ዶ ግብሩ ክትከፍእ፣ ኣብ ጣውላ ተሰቒሉ ላምባ ዘጥፍእ፣ ንመስኮት ሰባቢሩ ገዛ ኣትዩኒ፣ መብራህቲ ኣልሚዕዎ ንኽዘምተኒ፣ ኣብ ገዛ ከይኣቱ ተኸልኪሉ ተወጊዙ ናይ ኣያያያይ፣ ሕጂ ግን ኣብ ዓራተይ ተጋዲሙ ዝሰበረሰይ እዋ። ስርዓትን ዓመፅንሲ ገይርዎ ለውጢ፣ ከምታ ጽብቕቲ መርዓ ተሸፋፊነ ይቃለስ እየ ዘለኹ ረዳት ስኢነ፣ ኣብ ገዛ ከይኣቱ ተኸልኪሉ ተወጊዙ ነይሩ። እዋይ፣ እዋይ፣ ሕጂ ግን ኣብ ዓራተይ ተጋዲሙ ዝሰበረ ሰይሩ። ኣየ፣ እዚኣ ክትበሃል ከላ፣ ኣብዚ ሰዓት እዚ ሃይለ ስላሴ እዩ ዝገዝኣና ነይሩ። እዚአን ዘን ሰለስተ ፍቕረይ ደርፈይ ናተይ ማለት።